በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ታሕሳስ ዕለት 1 ባሕቲ ባሕቲ ሓጎስ ባሕቲ ጥዕና ባሕቲ ሰላም ባሕቲ ፍቕሪ ባሕቲ ሓድነት ባሕቲ ጽድቂ ይግበረና። ታሕሳስ ባሕቲ አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ኣደይ ልሳና አንደበት ክንኒ ጣዕሚ ፍቕሪ ኣማላድነት ኣዶነት ናይ ወላዲተ አምላክ ናይ ቅድስት ድንግል ማርያም ምስኩላትና ይኹን። ወርሓዊ በዓል ናይ መብርሃን ልደታ ማርያም እዩ። ብልደታ ሓድሽ ህይወት ተምፀልና ዴና ማርያም አሜን። እንኳዕ ናብ ዓብይ ነቢ ቅዱስ ኤልያስን ቅዱስ ጴጥሮስ ዘጋዛ ንቅድስቲ ቤርሳቤህን ዓመታዊ በዓል ብሰላም ኣብፅሐና አሜን። ዓብይ ቅዱስ ኤልያስ ቅድስት ቤተ ክርስቲያን ካብ ሊቀ ነቢያት ቅዱስ ሙሴ ቀፂላ ንቅዱስ ኤልያስ ተኸብር። ርእሰ ነቢያት ድማ ትብሎ ንሱ ንሰማይ ዘለጎመ እሳስ ዘዝነበ ንፍጥረት ድማ ብቃሉ ዝኣዘዘ ኣቦ እዩ። እዚ ከመይ እዩ እንተበልና እዚ ቅዱስ ትውልዲ ነገዱ ኢዮርብዓም ነፂሉ ካብ ዝወሰዶም እስራኤል 10 ነገድ ክኸውን ከሎ ኣቦኡ ኢያስንዩ ኣዲኡ ድማ ቶና ወይ ከዓ ቶናህ ይበሃሉ። ቅኑሕ ኣምልኾ ስለ ዝነበሮም እግዚአብሔር ንማህፀን ቶናህ ቀዲሱ ነዚ ቅዱስ ፍረ ፈጠረ። ቅዱስ ኤልያስ ኣብ ዝተወልደ መዓልቲ ኣብ ቤቶም ብርሃን ተመሊኡ ተረኣየ እሞ ብርሃን ዘለበሱ 4 ሰባት መላእኽቲ መፂኦም ድማ ብእሳት ሰፋድል ወይ ከዓ መጎናፀፍያ ምስ ክጥቕልልዎ ወለዱ ብምርኣዮም ድማ ሰንቢዶም ንነቢያትን ንካህናትን ነገርዎም። እቶም ካህናት ግን እዚ ነገር ስለ ዝረቐቆም እንታይ ዓይነት ፍጥረት ኮን ይኸውን? ኣብ እስራኤል ዶ ይነግስ ይኸውን ወይስ ነቢ ኢሎም ድማ ኣድነቑ። ቅዱስ ኤልያስ ካብ ህፃንነቱ ጀሚሩ ፍሕሽው ቁም ነገረኛ ንጽህና ዝፈቱ እስራኤላዊ እዩ። እቲ ወቕቲ ቅድሚ ልደተ ክርስቶስ 900 ዓመት ህዝብን ነገስታትን ዝኸፍኡሉ እግዚአብሔር ተኻሒዱ ጣዖት ዝምለኸሉ ነበረ። ቅድም ኣብ ኢድ ኢሎፍላውያን ዝነበሩ ጣዖታት ዳጎንን ቤልን ኣብቲ ዘመን ናብ እስራኤል ኣትዮም ነበሩ። ቅዱስ ኤልያስ ግን ኣብ ማእከል እዚ ክፉእ ትውልዲ ወላ እኳ እንተነበረ ስርዓተ ኦሪት ዝወድአ ናይ ንጽህናን ናይ ኣምልኾን ሰብ ነበረ። ኣብቲ ወርሓት ድማ እግዚአብሔር ንነቢይነት ፀውዖ። ንሱ ድማ እሺ ኢሉ ተኣዚዙ ንናይ እግዚአብሔር ናይ ጸጋ ጻውዒ ተቐበለ። እዚ ቅዱስ ብዙሕ ግዜ ንጉዳይ እንተዘይኮይኑ ምስ ሰብ ምውዓል ምሕዳር ስለ ዘይፈቱ መንበሪኡ ኣብ ጎቦታትን ኣብ ጫካታትን ገበረ። ብፍላይ ደብረ ቀርሜሎስ ንዕኡ ቤቱ ነበረ። በዚ ህይወት ድማ ካብ መልከ ጸዴቅ ቀፂሉ ንድንግልና ድንግል ስለ ዝነበረ ንብሕትውና በይኑ ስለ ዝነበረ ንምንኩስና ተሓራሚ ስለ ዝነበረ ኣቡሊ ኪዳን መሰረት ዝገደፈ ነቢ ይበሃል። መቸም ኣቡሊ ኪዳን ክንዲ ቅዱስ ኤልያስ ኣብ ዘመነ ክርስቶስ ክንዲ መጥምቁ ዮሃንስ ኣብ ዘመነ ሊቃውንት ድማ ክንዲ ኣፈወርቅ ዮሃንስ ዝኣክል ደፋርን መገስፅን ኣስተምሃሪ ኣይነበረን። ኣብቲ ግዜ ድማ ኣክዓብን ኤልዛቤልን ዝበሃሉ ኩፉኣት ሰብኣይን ሰበይትን ኣብ እስራኤል ነጊሶም ንህዝቢ ጣዖት ከም ዘምልኹ ገበርዎም። ብምኽንያት ናይ ሕርሻ ወይኒ ድማ ንእስራኤላዊ ናቡቴ ብሓሶት ምስክር ደሙ ኣፍሰስዎ። ናቡቴ ድማ ርስቲ ኣቦታተይ ኣይሸይጥን
ኣይልውጥን ብምባሉ ከም ሰማዕት ይቁፀር ነበረ። ኤልያስ ግን ነዚ ምስ ሰምዐ ናብ ኣክዓብን ኤልዛቤልን ቀሪቡ ደም ናይ ናቡቴ ኣባኹም ኣይተርፍን፣ ናትኪ ደም እውን ከልቢ ክልሕሶ እዩ በሎም። በዚ ምክንያት ድማ ኤልዛቤል ክትቀትሎ እንተደለየቶ ንሱ ናይ እግዚአብሔር እዩ እሞ ኣይረኸበቶን። ብከምዚ ዝበለ ብስጭት ድማ 1,000 ነቢያት ኣኪባ ቅተልዎም በለት። 900 ክሕረዱ ከለዉ እቶም 100 ግን ቅዱስ ኣብድዩ ኣብ ውሽጢ በዓቲ ሓቢኡ እናመገበ ኣትረፎም። ኣብ ውሽጢ እስራኤል ግን ዓመፃን ሓጢያትን እናስፋሕፈሐ ከደ። ህያብ ናይ እግዚአብሔር እናተመገበ እቲ ህዝቢ ንቤል ወይ ከዓ ንበዓል ሰገደ። ኣብቲ ግዜ ግን ቅዱስ ኤልያስ ከምዚ በለ፣ ህያው እግዚአብሔር ኣምላክ ሃያል ዘቆምኩ ቅድሜሁ ከመ ኢረድ ጠል ብእላ መዋእል ዘእንበለ በቃል ኣፍየ ኢሉ ዝናብ ካብ ሰማይ ከይወርድ ከልከለ። ን3 ዓመታትን 6 ወርሕን ሰማይ ዝናብ ንዘርኢ ጠሊ ንመከራ መሃብ ተኸልከለ። እቲ ህዝቢ ብሓጢያቱ ምክንያት ተጎድአ። ንዕኡ ግን ቁራዕ ኳኹ ይምግቦ ምንጪ ፈሊቁሉ ይሰቲ ነበረ። እዚ ምስ ኣቋረፀ ድማ ጸለየ። እግዚአብሔር ድማ ካብ ፈለገ ኮራት ናብ ሰራብታ ክወርድ ኣዘዞ። ኣብኡ ድማ ኣደናይ ነቢዩ ዮናስ ቅጫ ሰንኪታ ምስ ኣብላዓቶ ቤታ ብበረከት ተመልአ። ወደ ህፃን ዮናስ እንተሞተ እውን ብጸሎቱ ኣተንስአላ። ቀፂሉ ድማ 7 ግዜ ብትግሃት ጸልዩ ን3 ዓመትን 6 ወርሓትን ዝዓፀዎ ማይ ከፈቶ። ህዝቢ ድማ በታ ዕለት ክብርቲ ካብቲ በረከት ተኻፈሉ። ቅድሚኡ ግን ምስ ኤልዛቤል 850 ነቢያተ ሓሶትን ካህናትን ጣዖታትን ተወዳዲሩ ኣሸነፈ። መስዋእቲ ሰዊኦም ንናቱ ጥራይ ክሳብ እሳት ካብ ሰማይ ወሪዳ በልዓትሉ። ነዚ ሰምዐት ኤልዛቤል ድማ መታን ክትቀትሎ ኣሳደደቶ። ኣቤቱ ካብ ኣቦታተይ ኣይበልፅን እየሞ ውሰደኒ፣ ንበይነይ ተሪፈ ኣለኹሞ ኢሉ ምስ ጸለየ እግዚአብሔር ንጣዖት ዘይሰገዱ 7,000 ሰባት ከም ዘትረፈ ንዕኡ ድማ ናብ ብሔረ ህያዋን ከም ዝወስዶ ብስራት ነገሮ። ደኺሙ ደቂሱ ከሎ ድማ ቅዱስ መልአኽ ሚካኤል ኣበራቢሩ ተረኣዮ። ዝብላዕ ኣብ ኣገልገል ማይ ድማ ኣቕሪቡ ብላዕ ስተ በሎ። በሊዑ ሰትዩ ደቀሰ። እንደገና ኣበራቢሩ ኣብልዖ። ኣብ ሳልሳይ ግዜ ግን ብላዕ እስከ ትጸግብ እስመ ርሁቅ ፍኖትከ፣ ጎደናኻ ርሑቕ ስለ ዝኾነስ ክሳብ ትጸግብ ብላዕ በሎ። ኤልያስ ድማ ን40 መዓልታት ብዘይ መግቢ ተጓዓዘ። ድሕሪኡ ድማ ምድራዊ ሕብስቲ ኣይተመገበን። እግዚአብሔር ንኣክዓብን ኤልዛቤልን ምስ ተበቀሎም ቅዱስ ኤልያስ ኣብ ልዕሊ እቶም ክፉኣት 2 ግዜ እሳት ኣዝነበሎም። ዝኣርገሉ ግዜ ምስ በጽሐ ድማ ንወዲ መዝሙሩ ኤልሳዕ እትደልዮ ለምነኒ ምስ በሎ ዕፅፊ መንፈስካ በሎ። 3 ግዜ ክመልሶ ፈተነ። ቅዱስ ኤልያስ ግን ብብርትዐ ተኸተሎ። ንዮርዳኖስ ከፊሎም ምስ ተሳገሩ ግን ንቅዱስ ኤልያስ ሰረገላ እሳት ወሪዱ ነጠቆ። ንኤልያስ ድማ ፍርቂ ልብሱ ሰንደወሉ። ሎሚ ቅዱስ ኤልያስ ኣብ ብሔረ ህያዋን ዘሎ ክኸውን ከሎ ኣብ ዘመን ሓሳዊ መሲሕ መጺኡ ብሰማዕትነት ምስ ቅዱስ ሄኖክ ክዓርፍ እዩ። ንተወሳኺ ንባብ ድማ ካብ ቀዳማይ ነገሥት ክሳብ ፍቕዲ 17 ክሳብ ፍቕዲ 17 ካልኣይ ነገሥት ድማ ፍቕዲ 2 ንዕርገተ ኤልያስ አንብቡ ይብለና። በረከት ነቢየ እግዚአብሔር ቅዱስ ኤልያስ ብሓቂ በረከቱ ይሕደረና። ነቢየ ኤልያስ ብሓቂ ዓብይ እዩ። ኣሜን። በረከቱ ይሕደረና። ኣሜን። ከምኡውን ቅዱስ ጴጥሮስ ዘጋዛ። እዚ ቅዱስ ኣብ 500 ክፍለ ዘመን ኣብ ኣከባቢ ንእሽቶ እስያ ዝተወልደ ክኸውን ከሎ ወዲ ክቡራት መሳፍንቲ እዩ። ብስርዓት ቤተ ክርስቲያን ዓብዩ ናይ ቁስጥንጥንያ ንጉስ ንእሽቶ ቴዎዶስዮስ ናብ ቤተ መንግስቱ ወሰዶ። ኣብኡ ድማ ገዛኢ ሃገር ክገብረልካ ኢሉ ምስ ሓተቶ ንእሽቶ እሞ ጽንሓኒ ኢልዎ ጠፊኡ ናብ በረኻ ኣትዩ መንኮሰ። ቅዱስ ጴጥሮስ ብምንኩስና ክጋደል ከሎ
ናብቲ ዘለዎ በረኻ መጺኦም ብግዲ ወሲዶም ናይ ገዛ ጳጳስ ገበርዎ። ካብ ቅድስናኡ ዝተለዓለ ድማ ኣብ ግዜ ቅዳሴ ስጋ ወደሙ ክልወጥ ከሎ ይርእዮ ነበረ። መላእኽቲ እውን ይዘራረብዎ ነበሩ። እቶም ህዝቢ ክጋገዩ ከለዉ ብለዋህነት ስቕ ስለ ዝበሎም ቅዱስ መልአኽ ገሰጾ። ናይ ፋርስ ነገስታት ዓጽሚ ናይ ሰማዕታት ክቃጸሉ ከለዉ ንሱ ዓጽሚ ናይ ቅዱስ ያዕቆብ ዘጉሙድ ሒዙ ተሰደደ። ንብዙሕ ዘመናት ድማ ብቅድስና ነይሩ። በዛ መዓልቲ እዚኣ ዓረፈ። በረከቱ ይሕደረና። ከምኡውን ቅድስቲ ቤርሳቤህ እዛ ኣደ ኣቐዲማ ሰበይቲ ኦርዮ ድሕሪኡ ድማ ሰበይቲ ልቢ ኣምላኽ ቅዱስ ዳዊትን ኣደ ቅዱስ ሰሎሞንን ንምዃን ዝበቕዐት እያ። ቁፅራ ካብ ቁንዓን ኣዴታትና ክኸውን ከሎ ንድንግል ማርያም ብሓረግ ኣደ ዓባይ እያ። ሓደ ሓደ ሊቃውንቲ ድማ ንስማ ቤተሳባ ወይ ከዓ ቤተሳባ ትውልዳ ድማ ኣብ ኢትዮጵያ ይገብርዎ። በረከታ ይሕደረና። ኣምላኬ ኤልያስ ብርህራሄኡ ንሃገርናን ንህዝብናን ርህራሄኡ ይለኣኸልና። ካብ በረከት ቅዱሳን ድማ ይክፈለና ኣሜን። ታሕሳስ 1 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኤልያስ ርእሰ ነቢያት፣ ቅዱስ ጴጥሮስ ዘጋዛ፣ ቅድስቲ ቤርሳቤህ ቤተሳባ፣ ናቡቴ እስራኤላዊ፣ ኣባ ዮሃንስ ሊቀ ጳጳሳት። ወርሓዊ በዓላት ድማ ልደታ ለማርያም እግዝእትነ ድንግል ማርያም ወላዲተ ኣምላኽ፣ ቅዱሳን ኢያቄምን ሃናን ወለዳ፣ ቅዱስ በርተሌሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር፣ ቅዱስ ራጉኤል ሊቀ መላእክት። ናይ ዕለት 1 ታሕሳስ ቅዱሳን ኣብዚ ይፍጸም። በረከቶም ከዓ ምስ ኩላትና ይኹን ኣሜን። ከምኡውን ናይ ዕለት ክልተ ስንክሳር ታሕሳስ ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅዱሳን ሰለስቱ ደቂቅን ኣባሆር ገዳማውን ዓመታዊ ናይ ዕረፍቲ ብሰላም ኣብጽሐኩም ኣብጽሐና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅዱሳን ሰለስቱ ደቂቅ አናንያ፣ አዛርያ፣ ሚሳኤልን ከምኡውን ብናይ ቅድም ኣጸዋውዓኦም 3 ደቂቅ 3 ህፃናት ንብሎም ኢና። ይኹን ዳ እምበር ንዓናስ ብዕድመን ብጸጋን ብትሩፋትን ኣቦታትና እዮም። እዞም ቅዱሳን ናይቲ ወቕቲ ናይ ይሁዳ ንጉስ ደቂ ኢዮአቄም እዮም። ናቡከደነጾር ኢየሩሳሌም ኣቃጺሉ ህዝባ ክማርኽ ከሎ ቅዱሳን 3 ደቂቅ ተማኺሮም ምስኦም ናብ ባቢሎን ወሪዶም እዮም። እቲ ንጉስ ካብቶም ዝተማረኹ መንእሰያት ንቤተ መንግስቲ ዝኸውን ምስ መረፀ 3 ቅዱሳንን ዳንኤልን ተመሪጾም ናይ ምቾት ህይወት ተቐሪብሎም ነበረ። ነገር ግን ብመግብን ብኣምልኾን ምስ ኣህዛብ ከተሓባበሩ ስለ ዘይደለዩ ምርጫኦም ጾምን ጸሎትን ምስ ቆሎ ኾነ። ወላ እኳ ኣብ ውሽጢ ቤተ መንግስቲ እንተነበሩ ምንም እኳ ደቂ ነገስታት እንተኾኑ ንዕኦም ካብ ፍቕሪ እግዚኣብሔር ዝሓሸ ኣይነበረን እሞ ብጥረ ቆሎ ተወሲኖም ነበሩ። ኣምላኾም ከዓ ከኣሊ ስለ ዝኾነ ብመልክዕን ብጥበብን ኣብ ቅድሚ ባቢሎን ምድሪ ክንደኦም ዝበጽሕ ወይ ከዓ ዝበልጽ ኣይተረኽበን። እቲ ንጉስ ከዓ ኣብ ልዕሊ ባቢሎንን ኣውራጃን ሸሞም። ኣስማቶም ከዓ ብናይ ኣማልኽቱ ስም ሲድራቅ ሚሳቅን ኣብደናጎን በሎም። ድሕሪ እዚ ኩሉ ነገር ኣህዛብ ቀኒኦምሎም ናይ ክፍኣት ኣዋጅ ኣወጅሎም። ናቡከደነጾር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ እንተበሎም ኣይከውንን እዩ ብማለቶም ተቓጺሎም ንኽመቱ እሳት ሓዊ ተፈረደሎም። እቲ ነበልባል ሓዊ ካብቲ ጉድጓድ ናብ ላዕሊ 49 ክንዲ እንዳነደደ እኳ ቅንጣብ እንትኸውን ፍርሓት ኣይበጽሖምን ኣይፈርሑን። ናብቲ እሳት ምስ ሰንደዎም መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣህዛብ ሓፈሩ። ናቡከደነጾር ግን ካብ ዝፋኑ ተሲኡ ናይ ቅዱሳን ኣምላክ ቅዱስ እግዚኣብሔር ኣመስገነ። ድሕሪ እታ መዓልቲ ኣናንያ፣ ኣዛርያ፣ ሚሳኤል በዓቲ ኣጽኒዖም ብጾምን ብጸሎትን ተወሲኖም ይነብሩ ነበሩ። ነብሶም ካብ ስጋኦም ክትፍለ ከላ ዓብይ ንውፅውፅታ ኾነ። ቅዱስ ዳንኤልን ናቡከደነጾር ተቐላጢፎም እንተኸዱ 3ቲኦም ብሓድነት ዓሪፎም ተረኸቡ።
እቲ ንጉስ ብጣዕሚ ይፈትዎም ስለ ዝነበረ ብወርቂ ኣብ ዝተለበጠ ሳፅን ቀበሮም። ምስ ሞትኩ ድማ ኣብ ማእከሎም ቅበሩኒ በማለት ከዓ ክሳዕ ሎሚ ንዝበቅዑ ኣቦታት ናይ 4ቲኦም መቃብር ኣብ ውሽጢ ባቢሎን ይረኣዮም እዩ። በረከተ ምሕደረና። ቅዱሳን አናንያ፣ አዛርያ፣ ሚሳኤል ወይ ከዓ ሲድራቅ፣ ሚሳቅ፣ አብደናጎ ዝዓረፉሉ ጉንበት 10 ክኸውን ከሎ እቲ ዘመን ከዓ ካብ ቅድሚ ክርስቶስ ቅድሚ 500 ዓመት እዩ። በረከተ ምሕደረና። ኣምላኽና ካብ እሳት ከውፅኦም ከሎ መዓልቲ ኣምላኽ ኣቦታትና እግዚአብሔር ይመስገን ስቡሁን ይውእቱ ወልኡሉን ይውእቱ ለዓለም ዝብል ምስጋና ፈጣሪ ገሊጽሎም ደሪሶም እዮም። ኣብ ውሽጢ እሳት ኮይኖም እውን ኣመስገኑ። ድርሰቶም ኣብ ክልተ ወገን ክኸውን ከሎ በዓል 6 አንቀጽ ምስጋናኦም ድሕሪ 6 ዓመት ክርስቶስ ከም ዝውለድ ዘርኢ እዩ። ካልኦትን 33 አንቀጻት ዘለዎ ምስጋናኦም ከዓ መድሓይናን ኣምላኽናን ኢየሱስ ክርስቶስ በዚ ዓለም ን33 ዓመታት ከም ዝመላለስ ይሕትት። ቅዱሳን 3 ደቂቅ ምስ ዓረፉ ድሕሪ 900 ዓመታት ማለት ካብ ልደተ ክርስቶስ 400 ዓመታት ዓብይ ቅዱስ ቴዎፍሎስ ቤተ ክርስቲያን ሃኒጽሎም ነይሩ እሞ ኣዕጽምቶም ክረክብ ተመነየ። ንፈታዊኡ ቅዱስ ዮሐንስ ሓፂር ፀዊዑ ድማ ኣባ ዓጽሚ ቅዱሳን ናይ ባቢሎን ወሪድካ ኣምጽኣለይ በሎ። ቅዱስ ዮሐንስ ሓፂር ከዓ ብደመና ተጻዒኑ ናብ ባቢሎን ኣተወ። ኣብ ቅድሚ ናይቶም ቅዱሳን መቃብር ሰጊዱ ከዓ አልቀሰ። 3 ደቂቅ ከዓ ፈታዊና እንታይ ኮንካ ደኣ በልዎ። እቲ ቅዱስ ከዓ መሊሱ ናብ ግብፂ ንኸይድ ኣባ ቴዎፍሎስ ይደልይኩም ኣለው በሎም። ንሳቶም ከዓ ንቅዱስ ቴዎፍሎስ ከምዚ በሎ፣ እግዚአብሔር ዋጋኻ ይኽፈልካ፣ ግን ኣዕጽምትና ክሳብ ፍጻሜ ዓለም ንባቢሎን ኣይፍለይን እዩ። ንኽብርኻ ግን ክንመጽእ ኢና። ንምልክት ክኸውን ምእንቲ መብራህቲ ከብራህካ ለይቲ ተጸበየና በሎ ኢሎም ንቅዱስ ዮሐንስ ሓፂር ባሪኾም ኣፋነዎም። ቅዱስ ዮሐንስ ሓፂር ከዓ መጺኡ መልእኽቱ ኣብጽሐሞ ኣብ ዕለተ ቤተ ቅዳሴ ቅዱሳን ቴዎፍሎስን ቄርሎስን ቅዱስ ዮሐንስ ሓፂርን ካልኦት እውን ምስ ምእመናን ኣብ ጸልማት እንከለው እቲ ቤተ ክርስቲያን ቦግ ኢሉ ብርሃን በርሀ። ብጣዕሚ ዘደንቕ ብርሃን ከዓ ከበቦም። ኣብ ማእከል ብርሃን 3 ደቂቅ ክሓልፉ ከለው ጽቡቕ መዓዛ ሸተተ። እቲ ህዝቢ ድማ ብደስታን ብዝማሬን ናይዞም ቅዱሳን ቅዳሴ ቤት ኣኽበሩ። በረከተ ምሕደረና ኣሜን። ከምኡ ድማ ኣባ ሆር፣ እዚ ኣባ ሆር ድማ ኣብ ናይ ምንኩስና ህይወቱ ዝተመስገነ ጽኑዕ ተጋዳላይ እዩ። ኣብ ውሽጢ ገዳም ብሓድነት ብተጋድሎ ክነብር ከሎ ቅድስናኡ ካብ ልዕሊ ኩሉ ኮይኑ ንውዳሴ ከንቱ ዘጋልጽ ኮይኑ ምስ ረኸቦ ንበይኑ ክነብር ወፂኡ ናብ በረኻ ከደ። ኣብ በረኻ ድማ ንበይኑ ብዓብይ ተጋድሎ ብዙሕ ዘመን ነበረ። ጸላኢ ሰናያት ዝኾነ ሰይጣን ድማ ብፈተና ክድርብዮ ብግልፂ ተረኣዮ እሞ ኣብ ውሽጢ በረኻ ንስኻ ክትስዕር ኢኻ፣ ኣብዚ ሰብ የለን እሞ ጽኑዕን ሓያልን እንተደኣ ኮንካ ናብ ከተማ እስክንድርያ ንዓ ኢሉ ተዛረቦ። ኣባ ሆር ድማ ካብ ሰይጣን እዚ ኣብ ሰምዐ ጊዜ ክብሪ ይኹነሞ ብሓይሊ ጎይታናን ኣምላኽናን ኢየሱስ ክርስቶስ ተኣማሚኑ ናብ ከተማ እስክንድርያ ከይዱ ንዝተኣሰሩን ንዝደኸሙን ማይ ብምቕዳሕ ዘገልግሎም ኮነ። ኣብ ሓደ ዕለት 3 ኣፍራስ ኣብ ውሽጢ እናዘለሉ ክሓልፉ ከለው ሓደ ፈረስ ንሓደ ህፃን ረገጾሞ ሞተ። እቲ ንኣባ ሆር ብፈተና ክስንድዎ ዝደለየ ሰይጣን ድማ ኣብ ልቢ እቶም ሰባት ሓደረ እሞ ነዚ ህፃን ዝቀተሎ እዚ ኣረጋዊ መነኩሴ እዩ ኢሉ ከሰሶ። ናይቲ ኣከባቢ ሰባት ድማ እቲ ነገር ሓቂ ከም ዝኾነ ምሕሳቦም ርእዮም ኣባ ሆር መጺኡ ነቲ ዝሞተ ህፃን ኣተንሲኡ ሓቆፎ። ብልቡ ብምጽላይ ድማ ናብ ጎይታና ምስ ለመነ ኣብ ልዕሊ እቲ ህፃን ብምልክት መስቀል ኣማዕተበ፣ ካብ ሞት ድማ ኣተንስአ። ኣባ ሆር ነቲ ህፃን ካብ ሞት ምስ ተንስአ ንኣቦኡ ሃቦ። ድሕሪ እዚ ድማ ንውዳሴ ኮንቱ ብምጽያፍ ካብ ህዝቢ ሃዲሙ ብምኻድ ናብ በዓቱ ኣተወ። ኩሎም ህዝቢ ድማ ኣብ ዝደለይዎ ጊዜ ኣይረኽብዎን። ድሕሪ እዚ ድማ ኣባ ሆር ጽድቅን ትሩፋትን ብምስራሕ ብዙሕ ዘመን ንእግዚአብሔር ኣገልጊሉ በዛ ዕለት እዚኣ ዓረፈ። ቅድሚ ምዕራፉ ንዕለተ ዕረፍቱ
ፈሊጡ ንመነኮሳት ደቁ ጸዊዑ ብሃይማኖትን ብምንኩስናን ክሳብ መጨረሽታ ጸኒዖም ክነብሩ ምስ ነገሮም ተፋኒዎም ንነፍሱ ናብ እግዚአብሔር ኣሕሊፉ ሃበ ናይ ኣባ ሆር ረድኤት በረከቶም ይሕደረና ብጸለቶም ይምሓረና አሜን። አምላከ ጻድቃን ቅዱሳን ካብ ዝነደደ እሳት ካብ ናይ ዲያብሎስ ክፍኣት ይሰውረና ካብ በረከቶም ድማ ይኽፈለና አሜን። ታሕሳስ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን 3 ደቂቅ አናንያ፣ አዛርያ፣ ሚሳኤል፣ አባ ሆር ጻድቅ፣ ቅዱስ አውካቲዎስ ሰማዕት፣ አባ አንበስ ሰማዕት፣ 7033 ሰማዕታት ናይ ቅዱስ ፋሲለደስ ማሕበር፣ ቅዱስ ናትናኤል መነኮስ። ወርሓዊ በዓላት ድማ ቅዱስ ታዴዎስ ሐዋርያ ካብ 12 ሐዋርያት፣ ቅዱስ ኢዮብ ጻድቅ ተአጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ዮሐንስ ነቢይ መጥምቀ መለኮት፣ ሊቁ አባ ሕርያቆስ፣ ቅዱስ ሳዊሮስ ዘአንጸኪያ አሜን። በረከቶም ይሕደረና ናይ ዕለት 2 ታሕሳስን በረከቶም ይሕደረና አሜን። ከምኡውን ታሕሳስ 3 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ እግዝእትነ ማርያም ባእታ ማርያም አቡነ ዜና ማርቆስ ጻድቅን ቅዱስ ፋኑኤልን ዓመታዊ በዓል ብሰላም አብጽሕኩም አብጽሕና። ባእታ ለእግዝእትነ ማርያም ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ቁኑዕ ሰብ ካብ ነገደ ሌዊ አሮን ንስተወልደት ንሃና እትበሃል ሕያዊት ሰበይቲ ተመርዕዩ በዚ ሕጊ ተጸኒዖም በቲ ስርዓት እውን ተሓልዮም ይነብሩ ነበሩ። ነገር ግን ኣብቲ ዘመን ብሰባት ውላድ ይብልኩምን ብምባል ይነዓቁ ነበሩ። ኦሪታውያን ውላድ ዘይብሉ ሓጡኣ በረከት ካብ ጸጋ እግዚአብሔር ዝረሓቐ እዩ ኢሎም ይኣምኑ ስለ ዝነበሩ ኢያቄምን ሃናን ውላድ ምእንቲ ክህቦም ክሓዝኑ ክጽልዩ ዘመኖም ሓሊፉ አረጉ። ንሳቶም ግን ዘምልኽዎ አምላከ አብርሃምን ሳራን ስለ ዝኾነ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ኣብ እርግንኦም ድንቂ ነገር ገበረሎም። ሓደ መዓልቲ ርግቢት ምስ ደቃ ክትጻወት ከላ ዝተመልከተት ቅድስቲ ሃና ፈጺማ አልቀሰት። ንእንስሳታትን አራዊትን ንምጽዋት እውን ከይተረፈ ብተፈጥሮኦም ከም ዘፍርዩ እትገብር አምላኽ እንታይ ደኣ ንሃናኸ እምኒ ዲኻ ጌርካ ፈጢርካያ ኢላ ሓዘነት። ነዚ ዝተመልከተ ቅዱስ ኤልያስ ናብ እምባ ደይቡ ሱባኤ ሓዘ። ን40 መዓልታት ድማ ክጽልይን ክምህለልን ጸንሐሞ ኣብታ 40 መዓልቲ ክልቲኦም ሕልሚ ሓለሙ። ንሱ ጻዕዳ ርግቢ ንሰማያት ሰንጢቓ ወሪዳ ኣብ የማናይ እዝኒ ናይ ቅድስቲ ኣዴና ሃና ኣትያ ኣብ ማህፀና ክትበጽሕ ረአየ። ንሳ ድማ ናይ ኢያቄም በትሪ ዓምቢባ ኣፍርያ ነቲ ጥዑም ፍሬ ድማ ኩሉ ሰብ ክምገቦ ትርኢ። ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ ተዘራረቡ እሞ ፍቓድ እግዚአብሔር ይኹን በሉ። ን7 መዓልታት ድማ ብሓንሳብ ንእግዚአብሔር ክልምኑ ሰነበቱ። ኣብ 7 መዓልቲ ማለት ነሓሴ 7 መልአከ እግዚአብሔር ቅዱስ ገብርኤል ክንፉ እንዳጋጨወ ናብኦም ወረደ። ዓለም ዝድሕነላ ናይ ኩሉ ፍጥረት መመክሒት ዝኾነት ውላድ ክትወልዱ ኢኹም ኢልዎም ድማ ተሰወረ። ንሳቶም ድማ ደስ ኢልዎም ንእግዚአብሔር አመስገኑ። ከምቲ ስርዓት ድማ ብሓንሳብ ሓዲሮም እመብርሃን ወላዲተ አምላክ ተጸንሰት። ኦ ድንግል አኮ በፍትወተ ደነስ ዘተጸነስኪ ኦ ድንግል ሓጢአት ብዘለዎ ስጋ ፍትወት ዝተጸነስኪ ኣይኮንክን ከም ዝበለ ሊቅ ቅዳሴ ማርያም። ለጽንሰትኪ በከርስ እንበለ አበሳ ወርኩስ ወለልደትኪ እማህፀን ቅዱስ ኦ ድንግል ምጽናስኪ ብዘይ በደል ብዘይ ጥፍኣት እዩ። ሰወለድ ኩሉ ማህፀን ድማ ቅዱስ እዩ ይብል። ኢያቄም ወሃና ወለዱ ለነ ሰማዮሙኒ አስረቀት ለነ ፀሃየ። ኢያቄምን ሃናን ንሰማይ ወለዱልና ሰማዮም ድማ ንፀሓይ አውፅአትልና ወለደት አርከበትልና ንመድሃኒ ዓለም ወለደትና ወላዲተ አምላክ ማለት እዩ። ናይ ዓለምና ወለዲ ነቢያትን ሃገራት ጨረታ
نعلمنا ولدي نبياتن حوارياتن صادقانن سماعتاتن وليدهم كبيرهم تمسكنهم እዩም ኢያቄምን ሃናን ግን ኩሉ ፍጥረት በሓድነት ተኣኪቦም እኳ ብእግራ ዝረገጸቶ ዶሮና ከማን ኣይክእሉን ናይ ሰማይን ናይ ምድርን ንግስቲ ንናይ እግዚአብሔር አዶ ንእመቤትና ቅድስት ድንግል ማርያም ወለዱልና ኢያቄምን ሃናን እግዚአብሔር ናይ ስጋዌ አባ ሓጎታቱ ተባሃሉ እዞም ቅዱሳን ክሳብ ዝኣርጉ ብመኻንነት ሓዚኖም ጸለዩ ብንጽህናኦምን ቅንዕነቶምን ተመስኪርሎም ንድንግል ማርያም ረኸቡ እመቤትና ነሓሴ 7 ተጸኒሳ ጉንበት 1 ተወልደት ድሕሪ ስሕተት አዳም ብዘይጥንተ አብሶ ዝተወልደት ናይ መጀመርታ ሰብ ድንግል ማርያም ኮነት ናይ እመቤትና ሓረግ ዘርኢ ድማ አዳም ኖህ አብርሃም ይስሐቅ ያዕቆብ በአዲአ ሌዊ ቀዓት እንበረም አሮን ቴክታና በጥሪቃ ሄኤምን ደርደን ቶና ሲካር ሄርመላ ንማጣት ሃና በወገን አቡአ ይሁዳ ፋሬስ ሰሎሞን ቦኤዝ እሰይ ዳዊት ሰሎሞን ሕዝቅያስ ዘሩባቤል አልዓዛር ቅስራ ኢያቄም ንጸልመት ዓለም ናይ ብርሃን መቕረዝ ኮይና መታን ክትጠቕመና ከምኡውን ትንቢትን ምሳሌኡን መታን ክፈጸም እመቤትና ቅድስት ድንግል ማርያም ኣብ ሊባኖስ እምባ ቅድሚ 223 ዓመታት ተወልደት ቅዱሳን ኢያቄምን ሃናን ንድንግል እመብርሃን ምስ ወለዱ ን3 ዓመታት ንእግዚአብሔር ከመስግኑ ንነዳያንን ንዝተጸገሙን ድማ ክጽግኑ ነበሩ ኣብዘን ዓመታት ድማ ቅድስት ሃና ንድንግል ማርያም ኣብ ሕቑፋ ኣውሪዳታ ኣይትፈልጥን ቅዱሳን መላእክት ድማ ዘወርትር እናመጹ የዘራርብዋን ይንከባከብዋን ነበሩ 3 ዓመት ኣብ ዝመልአት ጊዜ ድማ ብናይ ቅድስት ሃና ሓሳብ መብጽዓኦም መታን ክፍጽሙ ተቐረቡ ከምቲ ስርዓት እቲ ዝቐርብ መባኦም ሒዞም ናብ ቤተ መቕደስ ምስ በጽሑ አበውን ካህናትን ኩሎም ናይቲ መቕደስ አገልገልትን ክቕበልዎም መጹ እቶም ህዝቢ ሊቃነ ካህናት ቅዱሳን ዘካርያስን ስምዖንን ኢያቄምን ሃናን ምስ ድንግል ማርያም ቆይሞም ከለው ድማ ሊቀ መላእክት ቅዱስ ፋኑኤል ካብ ሰማይ ወሪዱ ተረኺቡ ተረአየ ካብ ቅዱስ ዘካርያስ ጀሚሩ ኩሉ ሰብ ሕብስትን ጽዋዕን ንምቕባል ቀረበ ግን እቲ መልአኽ ረሓቐ ድንግል ማርያም ኣብ ዘቐረበት ጊዜ ግን ካብ መሬት ሓፍ ኣቢሉ አልዒሉ ብኽንፉ ጋሪዱ ነቲ ሰማያዊ መዓዲ መገባ በዚ ደስ ዝበሎም ካህናትን ህዝብን እናዘመሩ ኣብ ታሕሳስ 3 ናብ ቤት መቕደስ ኣእተውዋ ኣማናዊት መቕደስ መለኮት ድንግል ማርያም ናብታ ኦሪት ቤተ መቕደስ ኣብ ዝኣተወትሉ ዕለት ጸሎትና መታን ክትሰምዓና ከምቶም ኣብ ሊቃውንቲ ማርያም አንቲ ስዋሱ ዘደብረ ሎዛ ድቤኪ ትእርግ ጸሎትየ ከመጽና ሰናይ መዓዛ ሃበ ለነፍስየ ታሰስል ትካዛ ንብል አርኬ በረከታ ጣዕማ ፍቕራ አድነታ ለውሃታ አይሕደረና በረከታ ይሕደረና አሜን። ከምኡ ድማ አቡነ ዜና ማርቆስ ጻድቅ አባ ዜና ማርቆስ ኣብ ሃገርና ብፍላይ ኣብ ደብረ ምድረ ጉራኤ በዓል ስም ሐዋርያዊ ጻድቅ እዮም። ምድረ ሸዋ ድማ ንዕኦም ወሲኽካ ናብ ብዙሓት ቅዱሳን መፍለቂያ ስለ ዝኾነት ክብሪ ይግባኣ። ነቢየ ጽድቅ ቅዱስ ዳዊት ትውልደ ጻድቃን ይትባረኩ ትውልደ ጻድቃን ይባረኹ እዮም ዝበሎ ነገር ኣብ ምድረ ዞረሬ ወይ ከዓ ጽላልሽ ተፈጸመ። 3 ኣሕዋት ዝተባረኹ ካህናት ኣብቲ ስፍራ ነበሩ። ስሞም ድማ ጸጋዛብ እንድርያስ ዮሐንስን ይበሃሉ። ካብ ማእከል እዚኣቶም ድማ ጸጋዛብ ንእግዚአብሔር ተመርዒዩ ንኮከበ ከዋክብት ተክለ ሃይማኖት ምስ ወለደ ካህን ዮሐንስ ድማ ዲቦራ እትበሃል ሕያወይቲ ሰበይቲ ተመርዒዩ ንዜና ማርቆስ አቦና ወለደ። ንአቡነ ዜና ማርቆስ ጽንሰቶም ሚያዝያ 30 ብብስራተ ቅዱስ ማርቆስ ወንጌላዊ ክኸውን ከሎ
ልደቶም ድማ ሕዳር 24 ኣብ በዓለ ሱራፊኤል ካህናተ ሰማይ እዩ። እቲ ዘመን ድማ 13 ሚእቲ ክፍለ ዘመን እዩ። ዜና ማርቆስ ኣብ ዝተወልደሉ ኣብ 40 መዓልቶም ኣኮኦም ቀሺ እንድርያስ ናይ 72 ዓመት ሽማግለ እዮም ከጥምቁ ቀረቡ እሞ ህፃን ዜና ማርቆስ ግን ካብ ሕቑፊ ኣዲኦም ወሪዶም 3 ጊዜ እሰግድ ለኣብ ወወልድ ወመንፈስ ቅዱስ እናበሉ ምስ ሰገዱ እቲ ናይ መጥመቒ ማይ ፈልሐ። ነዚ ዝተመልከቱ ካህን ሰንቢዶም ወፂኦም ምስ ሃደሙ ቅዱስ ሩፋኤል ሊቀ መላእክት ተገሊጹ ኣይትፍራሕ ብዓብኡ ድማ ካብቲ ጸበል ርእስኻ ተቐባእ በሎም። ከምቲ ዝበሎም ምስ ገበሩ ድማ ርእሶም በራሕ ስለ ዝነበረ ፀጉሪ በቐለሎም። ህፃን ዜና ማርቆስ ግን 5 ዓመት ምስ መልኦም ናብ ቤት ጉባኤ ኣትዮም ኣብ ሓፂር ግዜ ብሉይን ምስ ሓዲስ ኣጠናቐቑ። ዲቁና ተቐቢሎም ድማ ናብ ቤቶም ምስ ተመልሱ ሸፋቱ ረኺቦም ንበትሮም ይሕዲጎም ኣሳቕዮም ሰደድዎም። ሽዑ ግን እታ በትሪ ተመን ኮይና ነቶም ሸፋቱ ኣጥፍኣቶም። እዞም ጻድቅ ንቤተሰብ እናተኣዘዙ ንንጽህናኦም እናሓለዉ ነይሮም። 30 ዓመት ምስ መልኦም ወለዶም ኣገዲዶም ማርያም ክብራ ናብ እትበሃል ጎርዞ ኣሕፀይዎም። ንሳቶም ግን ኣብ መርዓኦም ለይቲ ካብቲ እንዳመርዑት ጠፊኦም ናብ በረኻ ኣተዉ። ሽዑ ድማ ብናይ ቅዱስ መልኣኽ መሪሕነት ናብ ሃገረ ምሑር በጽሑ። ኣብቲ ቦታ ድማ ንጣዖት ሰባቢሮም ተኣምራት ገይሮም ንህዝቢ ናብ ክርስትና መለሱ። መስፍን ኣውጊት ግን ተፈታተኖም እሞ ኣሰሮም ኣጥመዮም። ብኹናት ክወግኦም እየ ክብል ግን መሬት ተኸፊታ ምስ ተኸተልቱ ሓጠቶ። ድሕሪ 5 ዓመት ግን ለሚኖም ካብቲ ዝሰጠምዎ ኣውፂኦም ኣጥመቕዎም። ቀፂሎም ድማ ናብ ምድረ ጉራጌ ወሪዶም ንህዝቢ ኣእሚኖም ኣጥመቕዎም። ንናይ ኣዳል ህዝብን ነቲ ንጉስ ኣብደልማልን ምሂሮም ዘጥመቑ ንሶም እዮም። ድል ኣሰግድ ንዝበሃል መስፍን መታን ከእምኑ ድማ ነቶም ጠንቆል ተስዒሮም ኣጥፍእዎም። ጻድቅ ኣቦና ዜና ማርቆስ ካብዚ ሃዋርያዊ ስራሖም ብተወሳኺ ብኣቡነ ተክለ ሃይማኖት ምንኩስና ካብ ዝተቐበሉላ መዓልቲ ጀሚሮም ብጾም ብጸሎትን ብሰጊድን ነበሩ። ንፀሓይ ኣብ ምድረ ጉራጌ ክሳብ ምቋም በፂሖም ብዙሕ ተኣምራት ሰርሑ። ኣእላፍ ደቀ መዛሙርቲ ከፍርዩ ከለዉ 200 ኣናብስቲ ብየማን 200 ኣናብር ብጸጋም ይኽተልዎም ነበሩ። ንደብረ ብስራት ወሲኽካ ድማ ገዳማት ሃነጹ። ኣብ መጨረሻ ድማ ናይ ምሕረት ቃል ኪዳን ካብ ፈጣሪ ተቐቢሎም ታሕሳስ 3 ኣብ 140 ዓመቶምን ዓረፉ። በረከቶም ሓለረና። ናይ እመቤትና ድንግል ማርያምን ጣዕማ ፍቕራ ጸጋን በረከታንን ናይ ኣቡነ ዜና ማርቆስ በረከቶምን ይሕለረና። ታሕሳስ 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ባእታ ለእግዝእትነ ማርያም፣ ብፁዓን ኢያቄምን ሃናን፣ ቅዱሳን ካህናት ዘካርያስን ስምዖንን፣ ቅዱስ ፋኑኤል ሊቀ መላእክት፣ ኣቡነ ዜና ማርቆስ ጻድቅ። ወርሓዊ በዓላት ድማ ኣቡነ መድኃኒነ እግዚእ ጻድቅ ዘደብረ በንኰል፣ ኣባ ሊባኖስ ዘመጣዕ፣ ቅዱስ ቄርሎስ ሊቅ ዓምደ ሃይማኖት። በረከት ናይ ኩሎም ቅዱሳና መስኩላትና ይኹን። ዝወደቐ ዝነጠበ ቃል ኮነ ዜማ ድማ ብኣፈ ቅዱሳን ትጉሃ መላእክት ተኣረመለይ። ኣሜን። ካብ ፍቕሪ ቅዱሳን ኣይፍለየና። ኣሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጉሃ መላእክት ተኣረመለይ። በድጋሜ ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ውስተ መንሱት አላትነነ ወባልሃነ እምኩሉ እኩይ መዚአከ እቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስለኪ ሰአሉ ጸሊሃ ፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማሂፀነ ተማኅፀነ በክዳንኪ አሜን። ስብሐት ለእግዚአብሔር።